ፕሬዚደንት ኢሳያስ ኣፈወርቂ ብምክትል ሚኒስትር ጉዳያት ወጻኢ ሲኞር ላፖ ፒስተሊኒ ንዝተመርሐ ልኡኽ መንግስቲ ኢጣልያ ሎሚ ኣብ ሰዓታት ቅድሚ ቀትሪ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ክልቲኦም ወገናት ኣብ ታሪኻዊ ዝምድናን ናይ ሓባር ረብሓታትን ዝተሰረተ ዝምድና ኤርትራን ኢጣልያን ኣብ ሓድሽ መድረኽ ምዕባለ ብዛዕባ ዝኣትወሉ ኣገባባታት ተመያይጦም። ነዚ ዝምድና እዚ ንምምዕባል ብክልቲኡ ወገን ዘሎ ቅሩብነት ብምርግጋጽ ድማ ኣብዚ ርክብ እዚ ብዝተገብረ ዘተ መሰረት ናይ ሓባር ናይ ምትሕግጋዝ መደባት ክንደፍ ተረዳዲኦም። ብዘይካዚ ኤርትራን ኢጣልያን ኣብ ምፍታሕ ዞባዊ ጉዳያት ከምኡውን ምስፋን ሰላምን ጸጥታን ኣብ ቀርኒ ኣፍሪቃ ክተሓጋገዛን ተወሃሂደን ክሰርሓን ኣብ ናይ ሓባር ምርድዳእ ተበጺሑ። ኣብቲ ርክብ ፕሬዚደንት ኢሳያስ ንምክትል ሚኒስትር ጉዳያት ወጻኢ ኢጣልያ ሲኞር ላፖ ፒስተሊ ብዛዕባ ምዕባለታት ዞባናን ንኣፈታትሑ ብዝምልከት ኤርትራ ዘለዋ ሓሳባትን ኣካፊልዎም። ምክትል ሚኒስትር ጉዳያት ወጻኢ ኢጣልያ ኤርትራ ዝበጽሕ ዘሎ ኢጣልያ ንዝቕጽል ሽዱሽተ ኣዋርሕ ኣቦ መንበርነት ኤውሮጳዊ ሕብረት ኣብ ዝሓዘትሉ እዋን እዩ።